بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أصبحنا وأصبح الملك لله. الحمد لله ولا إله إلا الله، الله أكبر، ولا حول ولا قوة إلا بالله العلي العظيم. ربنا لا تزغ قلوبنا بعد إذ هديتنا وهب لنا من لدنك رحمة إنك أنت الغفور الرحيم. اللهم أعنا على ذكرك وشكرك وحسن عبادتك. ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ከመይ ሓዲርኩም? እንሻላ ጠይቢን፣ እንሻላ ኮይሲን። ከመይ ትኾኑ? ጠብዓን ኩልኻትኩም ኣብቲ ናህና ቦታ ዘለኹም ሰባት ኣብ ጭንቀትን ኣብ ሓሳብን ኣብ ፍርሕን ከም ዘለኹም፣ ከምቲ ከማይ እንድሕር ኮንኩም፣ ኩሉ ሰብ ዱዓ እንዳገበረ ረብል ዓለሚን ሰላም ከምጽእ ይጽዓር። ካልእ ክብሎ ዝደሊ፣ ኣብዚ መንገዲ፣ እግረ መንገደይ ማለት እዩ፣ እስልምና፣ ሓቀኛ ዝኾነ እስልምና፣ ዓድል ዝኾነ እስልምና፣ ንኹሉ ነገር መፍትሒ ዘቐመጠሉ፣ ብሕልፊ ከዓኒ ብናይ ሰብ ሓቂ ወይ ወዲ ሰብ ሓቂ፣ ዓዳላ ዝበሃል ኩሉ ግዜ ከም ንዛረባሉ ዝቐነና፣ ምኽንያቱ ኣብቲ ኩነታት እሱ ስለ ዘለና ኩላትና፣ ወዲ ሰብ ክብደል ክዝለም ከሎ ኣብ ማንም ዓለም፣ ኣብ ማንም ዓለም ንሕና ምስ ክንደይ ሰብ ኢና፣ ስቓይ ብዘሕለፈ ህዝቢ ኢና ንሳቐ። ኣነ ዓን ነፍሲ ኣብ ፈለስጢን ስቓይ ዝረኣኻ ዲኻ ትሳቐ? ኣብ ገለ፣ ኣብ ጀዛኢር ከሎ፣ ኣብ ኣፍጋኒስታን ከሎ፣ ኣብ ገለን ከሎ፣ እዚ ኩሉ ህዝቢ ክሳቐይ ከሎ፣ ኩሉ ግዜ ንሕና ኣብቲ ጎኒ ህዝቢ ኢና ንኸውን። ኩሉ ግዜ ማንም ይኹን ማንም ይኹን እቲ መሪሕነት ሰብ ይቀበሎ ኣይቀበሎ ብዘየግድስ፣ ግን ሰብ ምስቲ መዝሉም፣ ምስቲ ተዘሊሙ ዘሎ ህዝቢ ኢኻ ክትከውን ዘለካ። ኣኑ ህዝቢ ኣብ ኢዱ ወላ ሓንቲ ዝገብሮ ነገር የለን። ኣብ ክልተ ተቐርቂሩ ምስኪናይ ረቢ ይኹኖ፣ በትን በትን ከምኡ ማለት እዩ። ሕጂ ኸዓ እስልምና እንታይ ኢሉና? ረሱል ሰለላሁ ዐለይሂ ወሰለም እንታይ ኢሉ? ኣወላን ረብል ዓለሚን ብዓዳላ ፍረዱ ኢሉ። ክትፈርዱ ከለኹም ወላ ምስ ጸላኢኹም ብዓዳላ ፍረዱ። ኣላህ ስብሓነ ወተዓላ ኣብ ቁርኣን እንታይ ኢሉና? ولا يجرمنكم شنآن قوم على ألا تعدلوا اعدلوا هو أقرب للتقوى። ሕጂ ሲ እዚ እንዳተባሃልና ቁርኣን ሲ اعدلوا اعدلوا፣ እሱ ዓድሊ ተጌርኩም፣ ጃስቲስ ተጌርኩም፣ እሱ እቲ ዝበለጸ ስራሕ ኣብ ዓለም፣ እቲ ዝበለጸ ስራሕ። ካብ ክንደይ ኮፍ ኢልካ ለይትን ቀትርን፣ እንታይ ሽሙ፣ ረቢ ዝፈትዎ ስራሕ ክትገብር ትኽእል እንዲኻ፣ ግን እቲ ዝበለጸ ስራሕ ከዓኒ እቲ ዓድሊ ክርከብ ከሎ፣ ኣብ መሬት ሰላም ክርከብ ከሎ፣ ወዲ ሰብ ክኸብር እንከሎ፣ እሱ እቲ ቀንዲ ማለት እዩ። ወሊዛሊክ ኢሉና ረብል ዓለሚን፣ ولا يجرمنكم شنآن قوم على ألا تعدلوا። ወላ ሰባት ምስ ሰባት ንኣብነት ሕጂ ተባኢስካ ወይ ብዙሕ ነገር ተባሂልካ፣ ሰብ ኣነ ጸሊኦዮ ኢለስ ንኣብነት ሽሙ ኣልዒለስ ዘይኮነ ዘረባ ክዛረብ ድየ ብዛዕባኡ መሰለን? ንምንታይ፣ እንታይ እየ ክጥቀም እሞኒ? እንታይ ኢኻ ትጥቀም? ሕጂ ካብቲ ሓሶት ዝበዝሐሉ እዋን ከምዚ ንሪኦ ዘለና፣ ኣይ ዋሕድ ንሓቂ ተዛረበ ከማንሲ፣ ኣሃ፣ ገንዘብ ድዮም ሂቦምኻ፣ ገንዘብ ዲኻ ተቐቢልካ ዝበሃለሉ ኮይኑ፣ ጠብዓን ሓሳዊ ኣብ ኩሉ ኣሎ፣ ኣብቲ ኣሎ፣ ኣብቲ ኣሎ። ሓሳዊ ዘይብሉ ሕብረተሰብ የለን። ግን ሰብ ነታ ሕልኡን ነታ ነብሱን ኢሉ ዳ እዩ ሓቂ ክፈርድ ዘለዎ። ሓቂ ክፈርድ ተዘይክኢሉ ከዓ ሱቕ እዩ ዝብል። ሱቕ። ኢንፎርሜሽን ዝኣክል ዘይብልካ፣ ብቑዕ ኢንፎርሜሽን ዘይብልካ እንድሕር ኮይኑ፣ ስጋብ ትፈልጥ፣ ለኣኑ ተሓዋወሰካ ክእል እዩ። ለኣኑ ረሱል ሰለላሁ ዐለይሂ ወሰለም ፊትና ክመጽእ እንከሎ ኢሉና፣ ፊትና፣ ያዕኒ፣ ምን ኩትር ማ ፊትና ብዙሕ እዩ፣ ምን ኩትር ማ ሓቅን ዘይሓቁን ምፍላጥ ክኣብየካ እዩ። ትጽበ፣ ትዕግስቲ ጌርካ፣ ሰብሪ ጌርካ ትጽበ፣ ስጋብ እቲ ሓቂ ትፈልጥ እሞ፣ ሓቂ ምስ ፈለጥካ ከዓኒ ዓላ ኣሳሱ ትፈርድ። ኣማ ስቕ ኢልካ ምስ ዝነፈሰ ምንፋስ ግን ትኽክል ኣይኮነን። ሕጂ ከዓ ኣነ ነቲ ህዝቢ፣ ህዝቢ ተወፂዑ ዘሎ፣ ህዝቢ ንክድምሰስ ኢኻ እንዳተባሃለ፣ ኣነ ገሪምኒ ዘሎ ሲ፣ ኣብ ስቶክሆልም መፂኦም ሲ መንግስቲ ንዓና ስዊድን፣ መንግስቲ ስዊድን ሲ ኣለዉ ሰባት እሞ፣ ዘይሰምዑና ዘለዉ ንዕኦም ክነልግሶም ኢና። ሎማዓንቲ መፂና ስቶክሆልም ብምሉኡ ክንድብድበኩም ኢና። ባዕልኻትኩም ነብስኹም ሓለዉ፣ ከም ዝግበሩ፣ ከም ዝግበሩ ተዝብሉናስ እንታይ ኢና ክንገብር? እንታይ ዓይነት መንግስቲ እዩ እዚ ንዓና? እንታይ መንግስቲ እዩ ንዓና? መንግስትና እንድሕር ኮይኑ ሲ ንህዝቢ ዝሕሉ ተኾይኑስ ትፈልጡ ዲኹም? እዚኦም ሃጃክ ዝገብሩ ዶ ሪኢኹም ትፈልጡ? ባንኪ ክሕዙ ከለዉ፣ እዚኦም ኣየር ዝጠልፉ፣ እዞም ጠለፍቲ ሪኢኹሞም ዶ ከመይ ገይሮም ህዝቢ የድሕንዎ? ኣስተውዒልኩም ዶ ትፈልጡ? ንሃጃክ ተገይሩ ሓደ ባንኪ ክሰርቁ ኣትዮም። ኣየር ተጠሊፋ ከይዳ፣ ክሕዛዋ እንከለዉ ከመይ ገይሮም እዮም ነቲ ሰብ ከድሕንዎ ዝፅዕሩ? ሓደ ሰብ ንኸይመውት ደይኮኑን ክንደይ እንታይ ሽሙ ሂቦም ንኸምዚ ከማነይ ንምሳሌ እምበር እቲ ጉዳይ ሓደ ኣይኮነን። ንምሳሌ እየ ዝብለኩም ዘለኹም። ህዝቢ ከይመውት ኢሎም ሲ ዘይገብርዎ ፃዕሪ የለን። ምክንያቱ እቲ ህዝቢ ህይወት ኣገዳሲ ስለ ዝኾነ። ሕጂ ሲ ናይ ባዕልኻ መንግስቲ መፂኡ ሲ ኣነ ክድብድበካ እየ እሞ ፅባሕ ባዕልኻ ነብስኻ ትኸላኸል ኢኻ። እስከ እዚኣ ሲ ኩልኻትኩም ባዕልኹም እታ ነብስኹም እስከ ኣቐምጥዋ። ኣነ እኳ ገርመኒ እዩ። እቲ ሰብ ሲ ሎማዓንቲ ፅሑፍ ሰዲዶምለይ ሲ ብስዊድን እዩ ኣብ ዘለዉ ማሕበረኛታት ምሳና ዝነበሩ ኣብ መስጊድ ሰባት፣ ምሳና ዝነበሩ ኣብ መስጊድ ሰባት ኣሕዋትና ናይ እስልምና ኣሕዋትና ኢልና ምስኦም ንቐርብ ነበርና። ንሳቶም ሕጂ ሲ ህዝቢ ብምሉኡ ህዝቢ ትግራይ ይደምሰስ እንዳተባሃለ ሲ ደገፍቲ ኮይኖም ሲ ንዓይ ፈርም ኢሎም ሰዲዶምለይ። ስብሓንላህ። እንታይ ዓይነት ድማ ድሓር ከኣ እቲ ናሃቶም ማሕበር ከ እንታይ እዩ? ናይ ሰላምን ናይ ምሕዝነትን። ኣይ ናይ ሰላም። ኣነ ህዝበይ እንዳጥፋእካዮ ንዓይ እኮ ይምልከተኒ እዩ። ህዝቢ ብምሉኡ፣ ህዝቡ፣ ጥንቱ፣ ወለዱ፣ ቤተሰቡ፣ ኣሕዋትና ኣለውና። እዚ ኩሉ ህዝቢ ኣብኡ ይጠበስ እንዳበልካስ ንዓይ ናይ ሰላምን ናይ ምሕዝነትን ትብለኒ? ኣይ ናይ ምሕዝነት፣ ኣይ ናይ ሰላም። ንዓኻ ዝሰማምዓካ ሰላም፣ ንዓይ ተዘይተሰማምዓኒ ኸ ሰላም እዩ ንዓይ ክኸውን? እሞ ኸዓ ክፍርም ይደብደብ ህዝቢ ኢለ? እንታይ ዓይነት ፍርዲ ኢኹም ሒዝኩም ትኸዱ ዘለኹም? ሓሙሽተ ወቕቲ እንዳሰገድኩም ከማን። ክንደይ ኣብ ዓለም ኣሎ ሓቂ ዝዛረብ ከማን እዩ። ብዘየግድስ ኺላፋት ኣሎ። ካብ መጀመርታ ኢልና ኢና፣ ኮንፍሊክት ኣሎ። ኮንፍሊክቶም ይፍትሕዎ። ኣብ ሕቡራት መንግስቲ ከይዶም ድዮም፣ ኣብ ገለ ድዮም፣ ግን እዚ መንግስቲ እዚ፣ እዚ ህዝቢ እዚ ግን ንዓ ክንድብድበካ ኢና ስኢልካ ተደብደብ ዝበሃል ግን ፍርዲ ይኮነን። እዚ ዙልሚ እዩ ዝበሃል፣ እዚ በቒ ይበሃል። ምክንያቱ እቲ ሲቪል ህዝቢ ዘንቢ የብሉን እዩ። ድሓር ከዓ ነቲ ሲቪል ህዝቢ ሲ፣ ድሓር ከዓ እቲ ሕሶት ብዙሕ ዝሕሶ ዘሎ ሲ ብማስረጃ፣ ኣልሓምዱሊላህ፣ ንሕና እኳ በዞም ኤሮጳውያን ዘምፅዎ ዘለዉ ማዕሉማት፣ ወላ እቲኦም ሓስዮም፣ እቲኦም ሓስዮም እኳ እንተበልኩም ሲ፣ እቶም ናይ ዓለም ኣኽባር ዘምፅኡ ሙሓይዲን ኮይኖም ኣፍቲ የለዉ፣ ፍቲ የለዉ፣ ነቲ ሓቂ ከምፅኡ ዝፍትኑ ሰባት ግን ንሳቶም እዮም ሕጂ ዝዛረቡ ዘለዉ። በቲ ኢንፎርሜሽን ዘምፅኡ ንማንም ኣይድግፉን እዮም፣ ንዓና ይድግፉ፣ ነቲ ሓደ ይድግፉ። ንሳቶም ግን ሚስዳቅያ ክህልዎም ኣለዎ። ምክንያቱ እቲ ጋዜጣኦም ወላ እቲ ቲቪ ናቶም ተሓስዩ ፅባሕ ንጎ ክሕተቱ ስለ ዝኾኑ ኣይደልዩን እዮም ሓሰውቲ ክበሃሉ። ኣይደልዩን እዮም። ከምዚ ከማን ኣይኮኑን። ማዕሮ፣ ኩላ ህዝበይ ተኣኪባ ብሓደ ትሕሱ፣ ብሓደ ይደብደብ ትብል ህዝቢ ከምኡ ይኮኑ ንሳቶም። ወላ ኣብ ዝኾነ ሕብረተሰብ እንድሕር ጌጋ ዝግበር ኣሎ ኮይኑ፣ ክልተ ርእይቶ ክህልዎ ይኽእል፣ ግን ማዕሮ ከምኡ ኣረመኔነት ግን ኣየርእይን እዩ። ስጋብ ከምዚ በፂሑ ሲ በቃ ህዝቢ ይደብደብ ይህለቕ። ምክንያቱ ንዕኦም ሲ ምስቲ ፖለቲካ ናቶም ከማን ኣይከይድን እዩ። ምስቲ ፖለቲካ ክቕርብዎ ዝደልዩ ኣይዲዮሎጂ ከማን ኣይከይድን እዩ። ከመይ ገይሩ ከምኡ ይኸውን? ስለዚ ንሕና ሲ ከመይ ጌርና ኢና ነቲ ሰብ ሲ ኣብቲ ቦትኡ እስከ ንኹን? እቲ ቆልዓ ሰበይቲ፣ እቲ በዓል ሓዳር፣ እቲ በዓል ናብራ ኩሉ ገዚኡ ገዲፉ ዝኸይድ ዘሎ። ትማሊ ንስኻትኩምስ ኣይተሰደድኩም እንዲኹም? ትማልስ ኣብ ጦርነት ኣይነበርኩም እንዲኹም ንስኻትኩም? ኣንቱም ኣብ ወፃኢ ኮንኩም ሕጂ ተንጨብጭቡ ዘለኹም። እዛ ኩላ ህዝቢ ኣይነበረትን ኣብ ጦርነት? ንሕና እኮ ቆልዑ ኮይና ኣይንርስዖን ኢና። ኣይንርስዖን ኢና። ንሕና እኮ ኣሕዋትና ደም ተኸፊሉሉ እዩ። ኣነ ብወገነይ ሓወይ ምስ ሻዕብያ ዝሞተ ተጋዳላይ ኮይኑ ወፂኡ ዝሞተ ሓው ኣይርስዓንን እኳ እዩ። ደም ተኸፊሉሉ እዩ። ካልእ ኸዓ ኩላ ኣደ ሓሙሽተ ቆልዑት፣ ኣርባዕተ ቆልዑት፣ ሰለስተ ቆልዑት፣ ሓደ ቆልዑት፣ ክንደይ ኩላ በብገዛኣ ዘይሞታ ሰብ የለን። ስለዚ እሱ ኣሕሊፉ ከይኣኽሎሲ መሊሱ እንደገና ከዓኒ ጆኖሳይድ ተባሂሉ እዚ ኢባዳ በሸርያ፣ ኢባዳ እንዳተገበረ እንከሎሲ ንሕና ክነንጨብጭብ ክነጣቕዕ ቁሩብ ዶ ረቢ ኣይንፈርሕን ኢና? ቁሩብ ረቢሲ ክሓተና ኣይንብልን ዲና? ረቢ እኮ ነቲ ዛልም እዩ ዝሓትት። ምክንያቱ እቲ መዝሉም፣ እቲ ህዝቢ መዝሉም እዩ። ኣፍቲ የለ፣ ኣፍቲ የለ። ኣብ ውሳነ ቦታ ዘሎ ህዝብስ ኣይኮነን። ከመይ ጌርና ነዚ ሰብ እዚ ንዑ ክመጽእ እሞ ክድብድበኩም እየ፣ ወይ ነብስኹም ኣድሕኑ ወይ መዓ ሰላማ። ምንም ክገብረልኩም ኣይክእልን እየ። ይቅርታ ኣይትሓዙለይ፣ ስእልኩም ተደብደቡ ኢልካ ዘረባ ዝዝረብ ዘሎ፣ ረቢ ዝፈትዎ ኣይኮነን፣ ትኽክል ኣይኮነን። ድሓር እቲ ካልእ ከዓኒ ብዙሕ እንዲኻ ትሰምዕ፣ ጠብዓን ሰብ ደዊሉልካ ብዙሕ ይዛረበካ፣ ተፈላለየ። ሕጂ፣ ኣነሲ ጸላኢ መጺኡ ንዓይ ጸላኢየይ እንድሕር ኮይኑ፣ ብኢፋ ጸላኢኻ ኢኻ እንድሕር ኢሉኒ፣ መጺኡሲ ጸላኢ ንዓይ ከጥፍእኒ እንዳበለ ስቕ ኢለ ኣይጠፍኣሉን እየ። ማንም ሰብ ኣይጠፍእን እዩ። ማንም ሰብ፣ ማንም ሰብ ኣብ ቦታኦም ይኸውን፣ ከምቲ ንሳቶም ዝገብርዎ እዩ ክገብር ነይሩ ማለት እዩ። ሕጂሲ ረሱል ሰለላሁ ዐለይሂ ወሰለም እንታይ ኢሉና? ኣወለን ረቢ ዓድሊ ግበሩ ኢሉና። እንደገና ከዓ ረሱል ሰለላሁ ዐለይሂ ወሰለም እንሱር ኣኻከ ዛሊመን ወመዝሉመን ኢሉና። እስከ ሰዓታት ክሪኦ። ኦኬ፣ ቁርብ ኣለና፣ 5 ደቂቃ ኣለና። እንሱር ኣኻከ ዛሊመን ኣው መዝሉመን። ሕጂ ኢሎሞ ያ ረሱሉላህ ሰለላሁ ዐለይሂ ወሰለም፣ እቲ መዝሉም ሲ ሓቁ ክነምጻሉ ፈሊጥና፣ እቲ ዛልም ሲ ከመይ ጌርና ኢና ክንሕግዞ? እንሱር ማለት ሲ ሓግዝ ማለት እዩ። እንሱር ኣኻካ፣ ዝኾነ ሓውኻ፣ እስላማይ ሓውኻ ድዩ ዋላ ካልእ ሲ፣ እንሱር ኣኻካ ዛሊመን ወመዝሉመን። ዛሊም ክኸውን ከሎ ሓግዞ፣ መዝሉም ክኸውን ከሎ ሓግዞ። እንታይ ማለት እዩ? ዛልም ማለት በዳላይ፣ መዝሉም ከዓ ተበዳላይ። ስለዚ ብምስቲ ተበዳላይ፣ ነቲ ተበዳላይ ሓቁ ተምጽኣሉ። ስለ ተበዲሉ ስለ ዝኾነ። ክልተ ቆልዑት መጺኦም ኸ ሕጂ ኣብ ስራሕ ንኣብነት ተባኢሶም ናባይ መጺኦም ፍርዲ ደልዮም ማለት እዮም። እቲ ሃሪምኒ ይብል፣ እቲ ሃሪምኒ ይብለኒ። ኣነ ኮፍ ኣቢለ መን እዩ ዝበደለ ፈሊጠ፣ እቲ በደለኛ እንድሕር ፈሊጠ፣ ነቲ ዝበደለ ኣይተሓዘለ ይበሎ። እንድሕር ወሲድሉ መጻወቲ ኮይኑ ምለሰሉ ኢልካ ኢኻ ተተዓርቆም ማለት እዮም። ወኢላ ነቲ ዝበደለ፣ ነቲ ተበዳላይ ኣነ ምስኡ እንድሕር ኮይነ፣ ረቢ ዘይፈትዎ እዩ። ምክንያቱ ናይቲ ዛላማይ ከይኣኽሎስ መይሳ ኣነ ከዓ ፍርደኛ ከይኮንኩ ምስኡ ክኸውን ከለኹ ትኽክል ኣይኮነን። ስለዚ፣ ንበዳላይን ንተበዳላይን ሓግዝ ኢሉ ረሱል ሰለላሁ ዐለይሂ ወሰለም። ከመይ ጌርና ንተበደለሲ ሓቅኻ ተረዲኡና ክነምጸሉ ሓቁ፣ ንበዳላይስ ከመይ ጌርና ኢና ክንሕግዞ ኢሎም ሓቲቶም። እተቂላህ በልዎ፣ ረቢ ፍራሕ በልዎ፣ ግደፍ በልዎ። ንዕኡ ከዓኒ በቲ ዘለካ ሓይሊ፣ በቲ ዘለካ ክእለት ከዓኒ ግደፍ ትብሎ፣ ትጋገ ኣለኻ። ግን ኣብ ነጻነት ናይ ምዝራብ ዘይብሉ ሕብረተሰባት ስለ ዝኾነ ይርዳእና እዩ። እቲ ብኡ ዘሎ ሲ እኳ ክዛረብ ኣይክእልን እዩ። ክፈርሕ እዩ ነታ ህይወቱ። ወላ ወጻኢ ዘሎ ከማነይ ክፈርሕ ይኽእል እንድዩ። ከይዱ ክምለስ ኣይክእልን እዩ። ብዙሕ ነገር ክርከብ ይኽእል እዩ። ኦኬ፣ ተረዲእና። ሓደ ሓደ ከምኡ ክኸውን ይኽእል። ላኪን እዚ ኩሉ ነጻነት ኣለኒ ኢሉ እሱ ኣብቲ ቦታ እሱ ስለ ዘየለ፣ ያ ኣኺ፣ ኤምፓቲ ዝበሃል ነገር ኣሎ። ኤምፓቲ ዝበሃል ብዘየግድስ ኣነ ማንም ህዝቢ፣ ወላ ናተይ ህዝቢ ይኹን፣ ወላ ናይ ካልእ ህዝቢ ይኹን፣ ወላ ናተይ ሃይማኖት ህዝቢ ይኹን ኣይኹን፣ ኤምፓቲ ዝበሃል ኣሎ። ረቢ ኣብ ውሽጥና ኖርማል ዝፈጠሮ፣ ምስ ዝሓዘነ ክንሓዝን፣ ምስ ተበደለ ክንከውን። ረሱል ሰለላሁ ዐለይሂ ወሰለም እኮ እዚ ክብል እንከሎ፣ ቅድሚ እስልምና ሕልፍል ፍዱል ዝበሃል ተጸዊዑ፣ እሱ ኸኣ ከምኡ ከም ዝብል ማለት እዩ። ዝተበደለ ክንሕግዞ፣ ንበዳላይ ክንኩርየሉ፣ ንመሳኪን ክንሕግዝ፣ ንቆልዑት ክንምዚ ክንገብር ዝብል ሕግታት ኣውፂኦም ነይሮም ቅድሚ እስልምና። ደሓር ረሱል ሰለላሁ ዐለይሂ ወሰለም ኣብ እስልምና ነቢ ምስ ኮነ እንታይ ኢሉ? ቅድሚ ሕጂ ኣብ ከምዚ ተጸዊዐ ነይረ። ተጸዊዑ ከይዱ ሻሪኩ ማለት እዩ። ከምዚ ሕጂ ንኣብነት ኣብ ናይ UN ከምቲ ግቡኡ UN ከምቲ ብዓለም ከይዶም እንዳጎዩ ሰብ ዝሕግዝዎ ኣብቲ ኢንትረስት ዘለዎም ጠብዓን ከምኡ እንዲዮም ዝገብሩ። ኣብቲ ኢንትረስት ዘይብሎም ግን ይወዳእ ብዘይግድስ ቀስ ኢሎም ስጋብ ዝኣትዉ ዓላማ ኣህለሆም። ተቐልጣፊኡ እሞ ረኣይዎ ንሪኦ እኮ ኣለና ኣብ ዓለም መን ሌላን ጉሌላን ከም ዘለዎ ኣብቲ ናይ ሕብረተሰብ ተኣኪቦም ንሕግዝ ንኩሉ ንሕግዝ ኢና ዝብሉ ከማን ኣለዎ እዩ ሌላን ጉሌላን ሰብ ኣይጠፍኦን እዩ። ግን ደሓን ብዘይግድስ ከምኡ ኢሉ ረሱል ሰለላሁ ዐለይሂ ወሰለም ከምዚ እያ ናይ UN ተኣኪቦም፣ ከምኡ ተዝጽዋዕ ነይረ ሕጂ ሲ ምኸድኩ ነይረ ኢሉ። ኣብዚ ነቢ ኮይኑ ሲ ንኸምኡ ሰብ ተዝጽውዐኒ ምኸድኩ ነይረ። ነቲ ተዘለመ ክሕግዝ፣ ነቲ ምስኪን ክሕግዝ፣ ነቲ በዳላይ ከኣኒ ትጋገ ኣለኻ ክብሎ። ሰብኣይ ሰበይትን መጺኦምኻ ሰብኣይ በዳላይ እንድሕር ኮይኑ ሲ ነታ ሰበይቲ ደሓን ስቕ ኢልኪ ተጸመሚ ሽግር የብሉን ኢኻ ትብላ። ኣነ ከምኡ ኣይብላን። ነቲ ዝብድል ዘሎ ትኹርየሉ። እታ ሰበይቲ እንድሕር በዲላቶ ንሰብኣያ ኸዓ ከምኡ ነታ ሰበይቲ ትጋገይ ኣለኺ። ሰብኣይ እንታይ ገይሩ? ሓቁ እንድዩ ዝገብር ዘሎ? ግዴትኡ ይገብር ኣሎ፣ ይሕግዘኪ ኣሎ፣ ቆልዑት ይሕዝ ኣሎ ኢልካ ኢኻ ትዛረብ እምበር ኖ ስቕ ኢልኪ እንታይ ሽሙ ግበርዮ ትብል? ያኒ ኣብ ዝኾነ ፍርዲ እኮ ፍርዲ እዩ። ብዝኾነ ሰብ ደዊሉ ሲ ከማኽረካ ይኽእል ኣብ ናይ ሽግሩ። ፍርዲ ክትፈርድ ኣለካ፣ ትኽክለኛ ፍርዲ ክትፈርድ ኣለካ እምበር ኣነ ንሰበይቲ ደጊፈ ወላ ነቲ ሓደ ደጊፈ ፍርዲ ዘይኮነ ዘረባ ኣይዛረብን እየ። ለኣኑ ኣነ ክሕተተሉ እየ። ኩሉ ኢንሳን መስኡል ክሕተተሉ እዩ። ሓታ ምኽሪ ሰብ ሓቲቱ እኳ ክትሕተተሉ ኢኻ የውም ልቅያማ። ኣልኢንሳን እቲ መስኡል፣ ያኒ እቲ ምኽሪ ኣልሙስተሻር መስኡል ኢሎሞ። ሙስተሻር ማለት እንታይ ማለት እዩ? ደዊሉ ሰብ የማኽረካ። ከምዚኣ ጉዳይ ኣለሃኒ፣ ከምዚኣ ኬዝ ኣለሃኒ፣ እንታይ ይመስለካ፣ እንታይ ይሕሸኒ፣ ምስ እከለ ከምዚ ኮይነ ክብለካ ከሎ ፍርዲ ሓቂ ተዘይፈሪድካ ትሕተተሉ ኢኻ የውም ልቅያማ። ኣነ ንመሓዛይ ደዊላ እከለ ከምዚ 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 ገይራትኒ፣ መሓዛይ ስለ ዝኾነት፣ ዋ፣ ጽቡቕ ኣለኺ፣ ከምዚ ግበርያ፣ ከምዚ ግበርያ ኣይብላን እየ። ኣይብላን እየ። እንድሕር መሓዛይ ትኽክል ኣላ ኮይና፣ እወ ሓቅኺ ግን ደሓን ከምዚ ግበሪ። እንድሕር ትኽክል ዘይኮነት ከኣኒ፣ ዋ፣ እሞ ከመይ ጌርካ ካብኣ ትጽበይ ከምዚ? ሓቂ ዝለመደ ኣይክእልን እዩ ክሕሱ ክነግረኩም። ሓቂ ፍርዲ ዘይለመደ ኣይኽእልን እዩ ምስ ማንም ክኸውን። ምስ ኩሉ ሰብ እዩ ከዓ ጸላኢኡ ዝኸውን፣ ምስ ኩሉ ሰብ ይጻላእ። ንምንታይ? ኩሉ ግዜ ሓቂ ክዛረብ ስለ ዝዛረብ፣ ስለ ደይፈቱ፣ ዙልም ስለ ደይፈቱ። ኣብ ዝኸድካዮ ዙልም ርኢኻ ተተዛሪብካ ማንም ሰብ ኣይፈትወካን። ግን ብዘይግድስ ኣነ ረቢ ዝፈትዎ ሓቂ ስለ ዝኾነ ብዘይግድስ ሰብ ፈትዩ ኣይፈትዩ ንዓኻ ዝምለአልካ የለን። ሕጂ ኸኣ እዚ ህዝቢ ብምሉኡ እንዳሃለቐ ከሎሲ ንዓይ እሞ እንኳን ዶ ማንም ህዝቢ ዘይድግፎሲ እንደገና ድማ እንዳቦይ እንዳደይ ህዝቢ ብምሉኡ ጥንቲ እንዳሃለቐሲ ንዒ ፈርምልና ኢልካ ዶ ሰብ ታእሽሙ ትልእኸሉ እሞ እንዳፈለጡ መን ምዃንካ ከማነይ ከምኡ ክልእኹ ከለዉ እሳቶም ንዕኦም ህዝቦም ከምኡ እንተዝኸውን ዶ ንኢምፈረ ከምኡ ምገበሩ ነይሮም? ኣይገብርን እዩ፣ ኣይገብርን እዩ። ስለዚ ሰብ እንታይ እዮም ከም ዝምስላ ዝብልዎ፣ ኦም ክትወድቕ ከላሲ ሓራዲኣ ዋላ ጎማዲኣ ይበዝሕ ዝበሃል ዓይነት ጽልኢ እንተሊኩም፣ ሕነ እንተሊኩም ኣጽንሕዎ። እዚ ህዝቢ ግን እንዳሃለቐ እንዳረኣኹም ይህለቕ ትብሉ ህዝቢ ግን ፍርደኛታት ኣይኮንኩምን፣ ሓቀኛታት ኣይኮንኩምን። افعل ما تشاء كما تدين تدان ክትምለሰኩም እያ። መጀመርታ ክንጅምር ከለና ጦርነት ተሓጒስኩም ርኢናኩም። ኣነ እንታይ ኢለኩም መጀመርታ? ገገዛኹም ኣትዮም ደቅኹም ክቆጽኦም ኢለ ተዛሪበ። ኮይኑ ዶ ኣይኮነን? ኩላ ህዝበይ ደደቃ ትወጽእ ኣላ ካብ ገገዛ። ምኽንያቱ ጦርነት ንማንም ዝምሕር ኣይኮነን። ጦርነት ንሓደ ገዛ ንሓደ ሰብ ጥራይ ዝኸውን ኣይኮነን። ኩሉ ተወዲእዎም ከማንሲ ወላ ኣብ ኩሉ ህዝቢ ዘሎ ክህልቕዎ እዮም። ምኽንያቱ እሳቶም ነታ ናሃቶም ዓላማ ስግለ ዝገብሩ ዘለዉ እቲ ህዝቢ ኣብ ግምት ዝኣቱ ተዝኸውን ነይሩ ካብ መጀመርቱ ኣሳሱ ካብ መጀመርትኡ ከምዚ ምኾነን ነይሩ። ግን ኮይኑ ድዩ ኣብ ዝኾነ ከዓ ክምለስ ኣይክእልን ኢና ንድሕሪት። ኮይኑ ድዩ ሕጂ ከዓኒ ምስቲ ተበዲሉ ዘሎ ህዝቢ ዳ ኢና ክንከውን ዘለና እምበረይ ንተወሰኑ ሰባት ጽልኢ ስለ ዘለካ ብፓርቲ ወይ ብውልቀ ሰባት እዞም ሰብ እዚኦም ጸሊእኻዮም ህዝቢ ይህለቕ ማለት ሓቂ ኣይኮነን። እዞም ፓርቲ እዚኦም TPLF ወላ ወያነ ወላ ሕዋሕት መጀመርታ ናይ ፓርቲ ናይ ዓለም ዝብድሉ ጌጋ ዝገብሩ ጥራይ ኣይኮኑን። መሊኦም ኣብ ዓለምና መሊኦም ናቶም ፍልይ ዝበለ ነገር የለን በዲሎም ተኾይኖም። ምኽንያቱ ማንም ኣብ መሪሕነት ዝመፀ ዘይበደለ ዝኸይድ ሰብ የለን። ምኽንያቱ እቲ መሪሕነት ማለት ቀሊል ነገር ኣይኮነን። ሕጂ እውን ንሪኦ ኣለና ብዓይንና መሪሕነት እዩ ኮይኑ ዝብድል ዘሎ። ስለዚ እቲ ሓቂ ከም ሓቂ ጌርና ኣብ ኩሉ ንጠቀመሉ እምበር ኣብቲ ከም ድላይና ንጥቀም። ኖ፣ ኖ፣ እቲ ደኣ እቲ ሓደ ዛልም፣ እቲ ሓደ ፋሽስት፣ እቲ ሓደ እንታይ ሽሙ ንድልዖ። ደሓን ማዕለሽ እሱ ደኣ ወዲ ዓድና እንድዩ፣ ጸገም የለን፣ ንደግፎ። እቲ ሓደ ስለ ዝኾነ ግን ኣነ ከምኡ ኣይብልን እየ። እዞም ሰባት እዚኦም በደል ኣለዎም ድዩ? ቅሬታ ሰብ ኣለዎ ድዩ ብኦም? ኣብ ግዜኡ ደኣ ቅሬትኡ ክሓትት ይግብኦ እምበረይ፣ ሕጂ ንዕኦም ክብል ነዚ ህዝቢ ብምሉኡ ምስኪን ወላ ሓንቲ ዝገበረ ዘይገበረ ህዝቢ ይህለቕ ኢልካ ንስኻ ክተንጨብጭብ ትሕተተሉ ኢኻ። ረቢ ከዓኒ ይጥፍኡ ተይልዎም፣ ይደምሰሱ ተይልዎም እዞም ህዝቢ እዚኦም ብረቢ ወሪድዎም እንድሕር ኮይኑ ማንም ከድሕኖም ኣይክእልን እዩ። ላኪን ረቢ ኣይጠፍኡን ተይልዎም ከዓኒ ዝመፀ ይምፃእ ክጠፍኡ ኣይክእሉን እዮም። ንሕና ግን ኩሉ ግዜ ምስቲ ሓቂ ክንከውን ኣለና። ስለዚ ብዙሕ ኢና ንሰምዕ ዘለና፣ ናይ ብዙሕ ሰብ ኢና ንርኢ ዘለና። እቲ ፍርዲ ዘለዎ ብሕልፊ ኣነ ዘግድሰኒ፣ ኣብቲ ኣነ ኢማነኛ እየ፣ ኣብቲ ኣነ እስላማ እየ ዝብል ኣነ ናተይ ፎኩስ ኣብኡ እዩ። ኣብ ካልእ ኣይጽበይን እየ። ኣብኡ ግን ዘይኮነ ክሰምዕን ክርእን ከለኹ ብጣዕሚ እዩ ዘባሳጭወኒ ክነግረኩም። ንምንታይ? ንምንታይ ዘይኮነ ዘረባ ትዛረብ? ንምንታይ ኣነ እስላማይ፣ ኣነ ሙእሚን እየ፣ ኣብ ዝጠዓመካ፣ ያ ሰላም፣ ኣብ ዝጠዓመካ፣ ኣብቲ ካልእ ኸኒ እዩ። ያዕኒ ወላ ብዓይኒ ነስላምን ክርስትያን ኢሎም ክርእይዎ ከለዉ ሲ ኣስላማይ ትግራዋይ እኳ ከም እስላማይ ገይሮም ኣይቆጽርዎን ዘለዉ። ያዕኒ ኣብቲ ናሃቶም ሚዛን ሲ ከም እስላማይ ገይሮም ኣይቆጽርዎን ዘለዉ። ወላ እኳ ብቲ ብናይ እስልምና ኣስላማይ ነስላማይ ይሕሰበሉ ደሓን፣ ክርስትያን ንክርስትያን ይሕሰበሉ እንተበልና ሲ ኣብኡ ከማን ሚዛን ኣይኣተወን። ንሕና ኣስላማይ ሓውና ዓለም ኣስላማይ ሓውና እዩ ኩሉ። ብዘይግድስ እንታይ ዓዱ፣ እንታይ ሃገሩ፣ እንታይ ህዝቡ፣ ኣብ ምንታይ ቦታ ይርከብ፣ ሃፍታም ድዩ፣ ድኻ ድዩ፣ ኣነ ንዓይ ከም ሱዓድ ሓደ እዩ። ካብኡ ንላዕሊ ሓሊፉ ከዓኒ ዝኾነ ህዝቢ፣ ክርስትያን ይኹን፣ ይሁድ ይኹን፣ ካልእ ይኹን ከዓኒ ህዝቢ ክቡር ስጋብ ዝኾነ ክንዘልም ኣይግባኣናን። ወላ ንኻልእ፣ ወላ ብኣይዲዮሎጂ ምስኦም ንፈላለ፣ ወላ ብሃይማኖት ንፈላለ፣ ልክዕ ብትኽክል መንገዲ ተዘይኮይኑ ብዙልም ብሓራም መንገዲ ኣይፈቀደናን እዩ። ኣነ ከዓ ንማንም ሰብ ሕማቕ ኣይመንየሉን እየ። ህዝቢ ትግራይ ካብ ክርስትያንን ካብ እስላማይን ሓድሽ ዝተፈጠረ ኣይኮነን፣ ካብ ጥንቲ ዝነበረ እዩ። እንዲሁም ንሕና ኣስለን ኣስላም ቅድሚ ምዃንና እኮ እቲ ህዝቢ ብምሉኡ ክርስትያን ነይሩ። ክርስትና ከም ስለ ዝመፀ መጀመርታ ንሕና ኣብ ምስልምና መፂኡ ኣስሊምና ኣስላም ኮይንና። ስለዚ ብዝምድና እዞም ሰባት እዚኦም ከማነይ መዓት ቤተሰብ፣ ኣነ እንዳ ዓባየ ቤተሰብ ኣለዉ፣ ክርስታን ኮይኖም ዝተረፉ፣ ኣብ ዘመን ከስትን ተባሂሎም ዝኸስተኑ ኣለዉ፣ መሊኦም ቤተሰብ ኣሕዋት እዮም፣ ይቀራረቡ እዮም። ብመውስቦ ተመራዓዉ፣ ምስ ኣስላም ኣለውና፣ ምስ ክርስትያን ኣለውና። ብኸምኡ ከማን እንድሕር ርኢናዮ፣ ኩሉ ሰብ ተኣታትዩ። ኩልኩም ምን ኣደም ወኣደም ምን ቱራብ ኢሉ ረሱል ሰለላሁ ዐለይሂ ወሰለም። ኩልኩም ምን ኣደም ወኣደም ምን ቱራብ። ኩልኻትኩም ካብ ኣዳም ኢኹም፣ ኣዳም ከኣ ካብ ሓመድ እዩ። ስለዚ ዓላ ሃደ ልመብዳእ ዳ ኢና ንሕና ክንፈርድ ዝግብኣና እምበር፣ በዚ ሕጂ ዝበሃል ዘሎ ፍርድታትን ዝግበር ዘሎ ፍርድታት ግን ሓቂ ከኣ ተሸፊና ኣይትሽፈንን እያ። ሓቂ ክወጽእ እዩ። እዚ ህዝቢ እዚ ሓቂ ክወጸሉ እዩ። ለኣኑ መዝሉም ህዝቢ እዩ። ሕጂ ኣይኮነን ተዘሊሙ ህዝቢ ትግራይ። ካብ ጥንቲ ተዘለመ እዩ። ሕጂ ኣይኮነን። ንሕና እኮ ኣይተዛረብናን፣ ለኣኑ መዛረቢ ጉዳይ ስለ ዘይነበሮ፣ ምኽንያት ስለ ዘይነበሮ እምበር፣ ህዝቢ ትግራይ ኣይጠዓሞን፣ ሓንቲ መዓልቲ ጥዒምዎ ኣይፈልጥን ክነግረኩም። ጥዒምዎ ኣይፈልጥን እዚ ህዝቢ እዚ። ስለዚ እንደገና ነቲ ዝልሙ ዝልሚ ወስኽሉ ክትብሉ ግን ንስኻትኩም ፍርደኛታት ኣይኮንኩምን፣ ሓቀኛታት ኣይኮንኩምን። ደይሓልፈሉ ከምቲ ኩሉ ሰብ ሓሊፍሉ ዘሎ። እንታይ ስለ ዝኾነ ህዝቢ እዩ? ንበይኑ ዶ ተፈለየ ረቢ ኸሊቕዎ እዩ? ከም ማንም ህዝቢ እዩ ተኸሊቑ እሱ ኸማነይ። ሽግር ኣለዎ፣ ጸገም ኣለዎ፣ ብዙሕ ነገር ኣለዎ። ናይ ባዕሉ ጸገሙን ሽግሩን ክኽእል ደኣ እምበር፣ እንደገና ሜስካስ ነቲ ዙልም ዙልም። ኣነ እኮ ኣደይ ጓል 4 ዓመት ነይራ ብዘበን ጥልያን ክነግረኩም። ክትሕክየለይ እንከላ ኣቦኣ ሓንጊርዋ ዘበን ጥልያን እንዳተደብደቡ ይድብደቡ ነይሮም። ሽዑ ካይተረፈ ይድብደቡ ነይሮም። እዚ ዘሕለፈ ህዝቢ እዩ። ጋና ብቁልዕነቶም ክርስዕዎ ዘይክእሉ ክንደይ ነገር ኣሕሊፎም፣ ክንደይ ጸገማት ኣሕሊፎም። ንሕና እኳ ብእዋኑ ወጺና፣ ኣነ ብእዋነይ ጓል 4 ዓመት እየ ወጽየ፣ ብእዋነይ ወጽየ፣ ግን ህዝበይ ህዝበይ እዩ። ዓደይ ዓደይ እዩ። ማንም ንዓይ ዋላ ብሸርዒ ዋላ ብሕጊ ትጋገይ ኣለኽ ዝብለኒ ክህሉ ኣይክእልን እዩ። ለኣኑ ህዝብኻ እንዳተደብደበ፣ እንዳተበደለ ሱቕ ኢሉ ዝሰምዕ ህዝቢ፣ ህዝቢ ኣይኮነን። ስለዚ ረቢ ክንፈርሕ ኣለና። ንሕና ከም ኣስላም መጠን እንድሕር ኮይንና፣ ካልኦት ከኣ ሕማቕን ጽቡቕን ትዛረቡ ዘለኹም፣ መዓልቲ ኣለዎ ንኹሉ ነገር። ኩሉ ነገር ሓቂ ምስ ወጸ፣ ረብል ዓለሚን ከኣ ምስ መዝሉም እዩ። ኩሉ ግዜ ምስ መዝሉም እዩ። ክርስትያን ይኹን፣ ኣስላማይ ይኹን፣ ቡዲስት ይኹን፣ ገለ ይኹን፣ ተዘለመ ሰብ ረብል ዓለሚን ምስ መዝሉም እዩ ዝኸውን። ምስ መዝሉም እዩ ዝኸውን። ምስ ዛልም ረቢ ፍጹም ኣይከውንን እዩ። ፍጹም ኣይከውንን እዩ። ስለዚ ንሕና ኣመልና ኣብ ረቢ ስብሓነሁ ወተዓላ እዩ። ወላ እሳቶም ግን ንነብስኹም ኣይትከላኸሉ፣ ባዕልኻትኩም ሓልዉ፣ ነብስኹም ክንድብድበኩም ኢና ክንመጽእ ኢና። ሰዓት ክንዲ ዝቆጸራ ገይሩልካ ሰብሲ ክድብድበካ ክመጽእ የብለካ። ተራእዩ ተሰሚዑ ይፈልጥን እዩ ብዓለም ክነግረኩም። ተራእዩ ተሰሚዑ ይፈልጥን። በዓል ሂትለር ከማን ከምኡ ኢሎም ኣይፈልጡን። ሰብ መጺኡ ይደብድበካ። እዋ፣ እሞ ቆጸራ ክገብረልካ ክድብድበካ ኢሉ? እንታይ እዚ ኩሉ ሩዕቢ ኸኒ? እቲ ነፍስየን ተሓላ ሰብ ምስንባድስ እንታይ ይበሎ? ሓታ ኣብ እስልምና እኮ ሰብ ብዘይኮነ ክተሰንብዶ፣ ኣብ መስጊድ ጫምኡ ኣልዒልካሉ ኣይተሰንብዶ እዩ ዝብል እስልምና። ኣይተሰንብዶ። ውጽእ ኢሉሲ ጫምኡ ስኢንዎ፣ ሳእኑ ስኢንዎሲ ድንግጽ ከይብል ኣይትግበር፣ ሓራም ኢሉና። ሕጂ ግን መጺኡ ክድብድበካ እየ ክብለካሲ እንታይ ዓይነት ላይፍ እዩ ክሕልፍ እስከ እዚ ሰብ እዚ? ተጸበየኒ፣ ጽባሕ ሰዓት ክንዲ ሰዓት 2 ክድብድበካ እየ። ተራእዩ ይፈልጥን፣ ተሰሚዑ ይፈልጥን። እዚ ኣኽረት ዘማን እዩ። ወላሂ ንሪኦ ዘለና ኩሉ እቲ ናይ ኣሕዋል ናይ ኣኽረት ዘማን እዩ እምበር ካልእ ኣይኮነን። ረቢ ይተብተና፣ ረቢ ሓቂ የዛርበና፣ ረቢ ምስቶም ሓቀኛታት ይግበረና፣ ምስዞም ሓሰውትን ሙናፊቅን ረብል ዓለሚን ኣይሕሸረና። እወ። ኣኺሉ ሰዓት። ምስቶም ሓሰውትን ሙናፊቂንን ኣይግበረና፣ ምስዞም በላዕቲ ገንዘብ፣ ንገንዘብ ክበልዑ ኢሎም ሓሰውቲ ብዙሓት ዝሕስዉ ዘለዉ፣ ንሰምዖም ንፈልጦምን ዘይንፈልጦምን ብዙሕ ኣሎ። እዚኣቶም ከኣ ረብል ዓለሚን ዩምሂል ወላ ዩምሂል፣ ኣብ ኣዱንያ ተዘይኮነ ኣብ ኣኼራ ሓሊፉ ክጸንሖም እዮም። ንሕና ግን ኩሉ ግዜ፣ ኩሉ ግዜ፣ ኣነ ብወገነይ ኩሉ ግዜ ምስ ተዘለመ ረብል ዓለሚን ይግበረኒ፣ ምስ ዛልም ኣይግበረኒ። ኣነ ከኣ ጠባየይ ሕተቱለይ፣ ቤተሰበይ ይፈልጡኒ። ክልተ ኣሕዋተይ እኳ ተባኢሶም፣ ክልተ ኣሕዋተይ ተባኢሶም፣ ኣነ መንጎ ተኣትየ፣ ምስቲ ተዘለመ ዳኣ እዩ ዝኸውን እምበር ምስ ዛልም ኣይከውንን እየ። መዓይኑ እቲ ሓደ ሓወይ ንምንታይ ነቲ ሓደ ሓወይ ደጊፍኪ ተይሉኒ፣ እስኻ ሓቂ ተዘይብልካ፣ ኣነ ነቲ ሓደ ዓይነይ፣ እቲ ጸጋማይ ዓይነይ፣ እቲ የማናይ ዓይነይ፣ እቲ ሳንቲም ኣይሂበኒ፣ ዋላ እቲ ሳንቲም ኣይሂበኒ፣ ኩሎም ሓደ እዮም ንዓይ። ግን እቲ ድሕር ተጋጊሩ እየ ግን ነቲ ተጋግየ እየ ትጋገ ኣለኻ ዝብሎ። ካልእ ግዜ ኸኣ እዚ ተጋጊኻ ዝብሎ ዘለኹ ካልእ ሰብ ክብድሎ ተሪኦዮ ግን ንዑ ኸኣ ምስኡ ይኸውን። እከለ ይብድለካ ኣሎ፣ እስኻ ፈሊጥካ ዲኻ? ንምንታይ ከምዚ ትገብር ኣለኻ ኢለ እየ ዝዛረቦ። እዚ ናተይ ጠብዒ እዩ፣ ናተይ ጠባይ እዩ። ረቢ ኣይቀይረኒ፣ ለኣኑ ኣነ ምስ ማንም ዛልም ክድግፍ ኣይደልን እየ። ምስ ማንም ዛልም፣ ወላ ዓላ ሒሳብ፣ ሕጂ ሰብሲ፣ ወላ ንኸይዛረብ ፈሪሑ ዘሎስ ከምዚ ከይከውን፣ ከምዚ ከይገብሩና፣ እሞ ንህዝቢ እዚ ኩሉ ህዝቢ እንዳሃለቀሲ፣ ኣነ ናተይ ጠቕሚ ሓሲበሲ፣ ካብ ሓቂ ምዝራብ ሱቕ ክብል ኣይብልን እየ። ኣይብልን እየ። እዚ ህዝቢ እዚ ይብደል ኣሎ። እዚ ህዝቢ እዚ ሰብ ምስኡ ዱዓ ክገብረሉ ዶ እዩ ዝግባእ እምበር፣ ይጨፍጨፍ፣ ይሙት ክብል ኣይግባእን እዩ። ማንም ሰብ፣ ንሕና ምስ ማንም ሰብ ናይ ማንም ህዝቢ ሽም ከልዕል ኣይደልን እየ፣ ዋላ ናይ ጎረቤት ዋላ ገለ ኣይተልዕለልና ስጋብ ተባሃልኩ፣ ምስ ኩሉ ህዝቢ ክጭፍጨፍ ከሎ ግን ንሕና ኣብ ጎኒ ኢና ነርና። ኣጆኻ ኣብሽር ኢና ንብሎ ነርና። ብተኻእለና ሓገዝ ኢና ንገብር ነርና። እዚ ኩሉ ዓመታት ፍጹም ስቕ ኢልና ኣይረኣናን። ኣብዚ ኩሉ ማሕበራት እንዳኸድና፣ ኣብዚ ኩሉ ገለ ናይ ገለ ውጹ ይብሉና፣ ነውጽእ፣ ናይ ገለ ሓግዙ ይብሉና፣ ንሕግዝ፣ ከምዚ ሽግራት ኣጋጢምዎም ይብሉና፣ ንሕግዝ። ምስና ምስ ተበደለ ኢና። ምስ መንግስትታት ኣይንኸውንን ኢና። ምስ መንግስትታት ኣይንኸውን። ለኣኑ ንሕና ኣብ ወሰንቲ ስጋብ ዘይኮንና፣ ምስቲ ተበደለ ህዝቢ ኢና ንኸውን። ኩሉ ግዜ ምስ ተበደለ ኢና። ምኽንያቱ ንሕና ታራ ህዝቢ ኢና። ታራ ህዝቢ ኢና። እቲ ታራ ህዝቢ ግን ሕጂ ነቲ ካልእ ሰብሲ እስኻ ድማ ከም ትግራዋይ ኣፍካ ክትከፍት የብልካን ዓይነት። ትግራዋይ ስለ ዝኾንካ ንስኻ እቲኦም ወያነ ስለ ዝብድሉ ዘለዉ ንዓኣቶም ተዛርቦም። ነዘን ኣዴታት ናይ ትግራይሲ ንምንታይ እየን ደቅን ውጹ ዝብልኦም ዘለዋ? ኢላ ሓንቲ ሓፍትና ርእይቶ ኢላትኒ። እንታይ ክገብራ ደሊኽን ሓቢብቲ? ነቶም ደቀንሲ እንኩ ኢሎም ሱቕ ዘይብላ እሞ ንኢ መታን ጠጠው ክብል። ኣሃ እሞ ደቀን ሓቒፎን ተጸኒሐንሲ መጺኦምሲ ነቶም ደቀን ማሻኣላህ ንዑ ስራሕ ክንበኩም ኢና ኢሎም ድዮም ክወስድዎም? ንዑ ትምህርቲ ኣሎ ኪዱ ተማሃሩ ድዮም ክብልዎም? ኣብ ከምዚ ተባጺሕካ እንታይ ዓይነት ኣተሓሳስባ እዩ ዝሓስብ ሰብ ኣነ ኣይርድኣንን እዩ። ስጋብ ኣነ እንድሕር ካብ ከምዚ መጺኻሲ ስጋብ መጠረሽታ ሩሕ ዝወጽእ ኢኻ ትቃወም እምበር፣ እዚ ሙቃወማ እዩ ዝበሃል። ንምንታይ ደቂ ፈለስጢን ሓጊዝናዮም? ሙቃወማ ስለ ዝኾነ ዶ ኣይኮነን? በዓል ቀዛ እዚኦም ኩሎም ከምዚ ኢሎም ክኽበቡ ከለዉ፣ እዚ ኩሉ ዓለም ካብ ስዊድን፣ ስዊድናውያን ከይተረፈ ክንደይ ሓገዝ ብባሕሪ ገይሮም ኣብጺሖምሎም። ንምንታይ? ስለ ተበደሉ፣ ስለ ተዘለሙ። ስዊደናውያን ንወላ ሓንቲ ምስ ቀዛ ወላ ምስ ደቂ ፈለስጢን ደም ኣይራኽቦም፣ ሃይማኖት ኣይራኽቦም፣ ከማን ክንደይ ሓገዝ ከይዶም ኣብጺሖምሎም ባዕላቶም። ዝበልዕዎ ስለ ዝሰኣኑ፣ ስለ ተዓጸው። ሕጂ ኸኣ መተንፈሲ የብሎም፣ ዝበልዕዎ የብሎም። እዚ ኩሉ ኣንበጣ መጺእዎም ከማነይ ናይ ኣንበጣ ሓገዝ ዘይረኸበ ህዝቢ፣ ኣንበጣ ይወዳኣዮም፣ ጽቡቕ ኮኑ፣ ማስጣና እዩ ተባሂሉ ህዝቢ ክዛረብ እንከሎ፣ ግፍዐኛ ህዝቢ፣ ግፍዐኛ ዘረባ ዝዛረብ ንምንታይ? ንምንታይ? እንደገና እቲ ሓገዝ ናይ ኣንበጣ ዘድልዮም ከይብጽሕ ከማን ተኸልኪሎም። ኣነ ምስ ማንም ኣይኮንኩን፣ ምስ ማንም ኣይኮንኩን። ኣነ ምስቲ ዝብደል ዘሎ ህዝቢ እየ ብጎኑ ዝኸውን። ስጋብ መጠረሽታ ምስዚ ህዝቢ ዝኸውን። እንኳን ዶ ህዝበይ፣ እንኳን ዶ ጥንተይ፣ ወለደይ፣ ቤተሰበይ፣ ኣሕዋተይ ዘለውኡ ኮይኑ ካልእ ህዝቢ ተዝኸውን ከማን ኣብ ጎኑ ጠጠው ክብል እየ ኣነ። ስለዚ ኣነ ከመስግን ዝደሊ ነቲ ኩሉ ኣብ ዓለም ዘሎ ነዚ ህዝቢ እዚ ናይ ብሓቂ ተወፂኡ ዝዛረበሉ ዘሎ፣ ዝከላኸለሉ ዘሎ ጀዛኩምላ ኸይር ክብል ይደሊ። ብጣዕሚ ከመስግን ይደሊ። እከለ እከለ ከይበልኩ ኣሎ ክንደይ ህዝቢ ሓቂ ዝፈቱ ይከላኸለሉ ኣሎ። እስኻ إذا مش عاجبك الكلام هوينا ትኸይድ። ስለዚ እዚ ኩነታት እዚ ሱቕ ኣቢልካ፣ ሱቕ ኢልካ ዝረኣይ ኣይኮነን። ህዝቢ ስጋብ ዝደምሰስ ንጸበዮ ኢልካ ዘንጨብጨበሉ ኣይኮነን። ኣነ እዚ ርእይቶ እዩ። اللي يعجبه ዝዓጀቦ ይዕጀቦ፣ ዘይዓጀቦ ድማ يشرب من بيت بحر። ባሕሪ ማይ ርኢኹም ኣለኹም። እቶም ዘይዓጀበኩም ሰባት ዘለኹም ከይዱ ማይ ባሕሪ ስተዩ። ኣነ እዚ ርእይቶ እየ። እዚ ህዝቢ እዚ ተበዲሉ፣ ካብ ጥንቲ ተበዲሉ እዩ። ሕጂ እውን ይብደል ኣሎ እዩ። ህዝቢ እንዳሃለቀ ትኽክል ኣለኹም ኢለ ትገብርዎ ዘለኹም ስቕ ኢለ ኣይርእን እየ። ኣይርእን እየ። ሕልናይ ኣይፈቕደለይን እዩ ክነግረኩም። ወላ እንሻላ ሓደ ሰብ ኣይስምዓኒ ድሕሪ ሕጂ። ንዓይ እዚ ርእይቶይ ተዛሪብኪ ኢሉ ናይ እስልምና ናተይ ትምህርቲ ክሰምዕ ዘይደለየ ኣልፍ ሰላማ። ከም ድላይኩም ኣይትስምዑ። ኣነ ኣይግድደኩምን እየ ክትሰምዑ። ምኽንያቱ እስልምና ማለት ተግባር እዩ። ዘረባ መልሓስ መልሓስ ዘረባ እስልምና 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 ኣይኮነን፣ ተግባር እዩ። ኣብዚ ተግባር እዚ፣ ኣብዚ ኩነታት እዚ ምስዚ ህዝቢ ጠጠው ዘይበልና ንሕና እስልምና ኣይድግፈናን እዩ ክነግረኩም። ኣይድግፈናን እዩ። ስለዚ ብከምዚ ክውድኦ ይደሊ። እንፊዓል ናይ ግድን እንፊዓል ክህልወኒ እዩ። ምኽንያቱ ኣብ ጭንቀት ኢና ዘለና ኩላትና። ኣብዚ እዋን እዚ ኣብ ጭንቀት ድቃስ ሰብ ስኢኑ። ምኽንያቱ ጽባሕ ንግሆሲ ክንደይ መርድእ እዩ ክጽበ ኣይፈልጥን፣ ክንደይ መርድእ እዩ ሰብ ክረክብ ኣይፈልጥን። ለኣኑ እንታይ ከም ዝርከብ ዘሎ ንፈልጦ ነገር የብልናን። በቲ ኢንፎርሜሽን ኣሎ፣ በቲ ኢንፎርሜሽን ኣሎ፣ ግን እቲ ሓቂ ብጀካ ረቢ ካልእ ዝፈልጦ የለን። ለኣኑ ተዋቅዐ ሪፖርት ይመጽእ ኣሎ፣ ሓቀኛ ሪፖርት ኣሎ፣ ሓሶት ሪፖርት ኣሎ። ከምዛ ትሪእዋ ዘለኹም እያ ዓለም ዋዕ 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 ስለ ትብል ዘላ፣ ንሕና ጥራይ ሩሕና ሒዝና ኣሕዋትና ቤተሰብና እንታይ ከም ዝኾኑ ዘለዉ ኣይፈለጥናን ስጋብ ሕጂ። እሶም ቤተሰብና ጥራይ ዘይኮኑ ኸዓ ብምሉእ ህዝቢ፣ እዚ ኩሉ ቆልዓ ዝሽገር ዘሎ፣ እዚ ኩሉ ሰበይቲ ሰብኣይ ዝሽገር ዘሎ፣ ናሃቱ እዩ ዘሕስበካ። ስለዚ ኣብዚ ክወዲአ። آخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.